زيك نخبر بموقعنا دماء إثيوبيا تفرم إتها النصبع على تلسي حلا إتها كافتي زحالفة بزحاشة ملكعو سناي تقبار كنسر حلا كم تقارو كم دك إسوات بحبرة سميرنا لما عليا زي ولو قفعيز تساطحة هزمنا في الفوسن تسفان مزع عدلن إنه خان الله معالتي نمخانو إزعلت نوفمبر 29 بخميت فلا زعلت أبزي ناي لقسي وفري بمستاف أكال عالم لخاوي سناي من قصقاس كوينا زي عدل بمتقام بمخنيات كنا زعانوا مسرتاوي قلقالة عنا تقراي بفلاي دما هوسبيتال عايدر كنحجز مخالنا فليتي قورا بوابلنا دما أبزي سناي سراح حبرت فديرنا نقاب كبان عزوان كوينو بسئنة سبعوي أقلقلود بفلاي دما بسئنة مدحانيت زهالق زلو هزبنا هزبي تقراي علنا الكا كنولو أبزي وفري كلنا إجامنا كنحجز ساوعيت نقرب معالتي لقسنا نعايدر هوسبيتال مس هزبنا السلام عليكم ورحمة الله وبركاته. سلام تأنا حبلي زخبركم تخطاتلتي دمس مسلم تجارو ياو دمس مسلم تجارو نزحلف أوانات عب تجراي مزلو خناتات تتعايزو استفلالي صراحة الناس رح نيرو حزون نجورو دحساسات مستجراي استتحازو دحساساتنا خنكتسلينا أو كتسال أواناتون أواناو زعباتات نالنا كيدينامو نلو معلتي قاشا حزنا لكم كريمنا لنا قاشانا لم برهانة بفلاي ما أبستفلالي ناي جوار سناي صراحتات ناتحاورت تركب حفتنا يامو قوسقواس متخاب حاجز نو هوسبيتال عيدر كم تزرعهم مؤتوي فيديوون giving Tuesdays بالبرنامج الداليوم سفيحو دحر كنزرار ولينا ناي تجراي disaster relief fund بفلاي تيدي عريف ناولنا نفولتو بقدسات تجارو أب كلتشنا عصر شمونتن بسفيحو تجارو كابستفلالي خفاربتات إثيوبيا من مزوالهم سعيبو مستتحاحيزو دحرت زكاة أمقلولاون عنوتن نوعو ردعتان مقوار بقدسات أب دياسبورا زرقبو مهورات أحواتنا نحاتنا نستطعيش تكاليمو أو كمونغو عبالات بورد زخونا حفتنا لملم وزي مسانا ترخيب الله بمجمرة لملم عزيه خمسكنا كيدالي شنكو قاقليس أيه جن بعد الخدمة أشرحت بالكسكي نتملكتنا كتلالي لنامو قاو نافتهم تحسداتنا السراقرينا يا أنيد لي كبرتي عبلي أنا ونمسكن بمسارتو بموعي فارماسيستية لملم برها برهانو بحال زي محبر كاب زصنبر اخو حد عمت حالفنيو جن بتوساخي ابورد ممبر ابالي ناي بورد ابالي እንደገና 15 ዝሆኑ ናይ ቦርድ አባላት አለውና ካብ በመሰረቱ በክፍሊት ዘይኮነስ በነፃ እዩ ኩሉ ሰብ ዘገልግል እንደገና ተወሰኽቱውን ቮለንቲርስ አለው ካልኦት ሰብ ሞያ በዓይነቱውን ናይ ቁጠባ ናይ ሕክምና ናይ ኢኮኖሚክስ ናይ ቴክኖሎጂ ተፈላለየ ባክግራውንድ ዘለዎም ሰባት እዮም ኣብ ማሕበርና ዘለው ብመሰረቱ ካብ ሕዳር 2020 ብዝተጀመረ ውግእ ብተፈላለየ መንገዲ ናብ ሱዳን ይኹን ናብ ትግራይ ይኹን ተፈላለየ ሓገዛት ኮፊ ዝፀንሐ ኣካል እዩ TDRF ብ2018 ደኣ ይመዝገብ ከም ገባረ ሰናይ ኮይኑ ኣብ ዝተበለሉ እምበር ኣብ ዝተጣየሸሉ እምበር
እቲ ስራሕ ኣይተቋረፀን ዘሎ ገና እቲ ህዝብና 80 ከሚእቲ ናይቲ ኣገልግሎት ሕክምና ዝረኽበሉ ዝነበረ በሪሱ እዩ ጠቕላላ ስለዚ ሕጂ እውን እቲ ናይ መድሓኒት ኣቕርቦት እቲ ናይ ተፈላለዩ ናይ ሕክምና ኣቑሑት ከምዘየለዉ ኮይኑ በዚ እዋናት እዚ እቲ ጠለብ ናይ ተወፋይነትን ሓገዝን ኣይተቋረፀን ዘሎ ገና ይቕፅል እዩ ዘሎ ሕራይሽ የቕኒ ለይንብሎም ብፍላይ ምዚ ተተሓሒዙ TDRF ዝተወሰኑ ነጥብታት መሳርሕተይ እናቕረበልና እዩ ነይሩ እሞ ኣብ ዝተፈላለዩ ነጥብታት እዩ ኣተኲሩ ዝሰርሕ ኣብ ኣሜሪካ መሰረቱ ገይሩ ድማ ተመዝጊቡ ኣትራፊ ዘይኮነ ናይ ገባር ሰናይ ትካል ምዃኑ እውን እሞ እዚ እውን ኣብ ውሕስና ምግቢ ወይ ድማ ፉድ ሴኩሪቲ ዲዛስተር ሪሊፍ ድሕሪ ዕንወት ዝግበር ዳታ ከምኡውን ኢኮኖሚክ ዌልቢንግ ናይ ኢኮኖሚ ውሕስና ሰባት ብኢኮኖሚ ውሕስና ንክህልዎምን ቀፃልነት ዘለዎ ዝሓሸ መነባብሮ ክህልዎምን ከምኡውን ኣብ ትምህርትን ኣብ ጥዕናን ከም ዝሰርሕ እዩ ኣብቲ ዌብሳይት እውን ተቐሚጡ ዘሎ እሞ ምዚ ተሓሒዙ እስኪ ለምለም ብክልቲኡ ብርኪ መጀመርያ ካብ 2018 ዝነበሩ መጀመርያ ቀድምቲ ምዝጋቡ እውን ግን ኣብ ስራሕ ዝነበረ ትካል እሞ ካብ 2018 እስካብ 2020 ዝነበረ ኩነታት ከመይ ይመስል ድሕሪኡ ድማ እቲ ቁሉዕ ወራርን ትግራይ ድማ ከቢብካ ዓፂኻ ዝተገበረ መጥቃዕትን ድሕሪኡ ዝነበረን ከመይ ትርእዮ ከመይ ትንቀሳቀሱ ነይርኩም መጀመርያ ከም TDRF ከመይ ነይሩ ተበፃሕነትኩም ናብ ትግራይ ድሕሪቲ ወራርከ ከመይ ነይሩ እስካብ ሕዚ ዘሎ ዝብል ከተራና هو ب2018 ክጣየሽ ከሎ ብትተኣኻኸበ ገንዘብ ተገይሩ ብቐጥታ ንምብፃሕ ይከኣል ነይሩ ኣብቲ እዋን እቲ ዕፅዋይ ነበረ ስለዚ እቲ ሰብ ብጥረ ገንዘብ ክሕገዝ ክኢሉ ነይሩ ኣብ ሕዚ ዘሎ እዋናት ግን እቲ ዕፅዋን ክባን ከም ዘለዎ ኮይኑ ብጥረ ገንዘብ ንምልኣኽ ኣፀጋሚ ሕልኽልኽ ዝበለ እዩ መድሓኒት ንምልኣኽ እውን ሕልኽልኽ ዝበለ ኩነታት እዩ ዘሎ እቲ ምግቢ ናይ ምሃብ ናይ ምውፋይ ነገር እውን ብዙሕ ተሓላለኸ መንገድታት ስለ ዘለዎ ኣሸጋሪ እዩ ብዝኾነ ኮይኑ ግን እቲ ኣብ ትግራይ ዘለው ተወሰኑ ኣካላት ናይ ገበርቲ ሰናይ ብምሉኡ ብTDRF እናተሰደደሎም ገንዘብ ብሓገዝ ዝውፍይሉ ኩነታት ተፈጢሩ እዩ ኣብዚ እዋን እዚ ኣብ ሱዳን እውን ካብ 2020 ጀሚሩ ተፈናቀሉ ዳርጋ ናብ 70,000 ዝግመቱ ህዝቢ ኣለውና እና ንዓዓቶም እውን ብተፈላለየ መንገዲ ብትምህርቲ ይኹን ብናይ ጥዕና ትካላት ከምኒ HPN4 ትግራይ ዝበሃሉ ድርጅታት ገንዘብ ይወሃቦም እሞ ንሳቶም ኦፍኮርስ መፅናዕቲ ተገይሩ እዩ ዝግበረሎም እቲ ገንዘብ ግን ሓንሳእቲ መፅናዕቲ ተገይሩ ምስ ተወፈየሎም እቲ ውፅኢቱ እውን ሪፖርት ይገብሩልና እዮም ንሱ ብዝኾነ መንገድታት እናተገብረ ብተፈላለየ ድርጅታት ንሕና ባዕልና ወሪድና ኣይንገብሮን ግን እቲ ባጀቶም ኣጠቃሊልና ንሰደሎም እሞ ንሳቶም እቲ ዝገብርዎ ነገራት ገይሮም ከዓ ንዓና ሪፖርት ይገብሩልና ማለት እዩ እና ብከምኡ መልክዕ እዩ ዝካየድ ዘሎ ክሳብ ሕጂ ሕራይ ኣልዒልና ያለና ሞኡ መዳርግቲ ኣካላት ስቴክ ሆልደራት እውን ኣለኹም ኣብ ትግራይ ዘለው ዝተፈላለዩ ቢሮታት ከምኡውን ዝተፈላለዩ ከምቲ ዝገለጽክለይ እውን
او مسلو جبرت سناي تكالاتون كم سرحهم يمو كما يترككم استم مدارك تاكالات كا منتاي زتكور ركب فلاي دما تسرح زصفف سالطون خلو بخمي اغوابكم تخدو تتوسخلا ንምሳሌ ሎላ ፋውንዴሽን ዝበሃል ሓደ ኣብ ትግራይ እዩ ኣብ መቐለ ውሽጢ ዝተገብረ ሓገዝ ነይሩ ናይ ገንዘብ ሓገዝ ንዓኣቶም ንሳቶም ብምግቢ ነቶም ህፃውንትን ተወሰኑ ናይ ኣካል ጉድኣትን ተፈላለዩ ኣካላትን ንኽብዎም ክኢሎም እዮም ብመሰረቱ ብምግቢ መልክዕ እዩ እቲ ኩነታት ተወፊዩ ነይሩ ኣብ በዓል ሱዳን ዘለዉ እውን ናይ ፋውንዴሽናት ንዓኣቶም እውን ብተወሰነ መልክዑ ሪፖርት እቲ ዝቡና ሪፖርት ብካልኦት እውን ነፃርየሉ መንገዲ ኣሎ እዩ ማለት ሳልሳይ ኣካል ኮይኑስ እቲ ውፅኢቱ ክረአ ዝገብረሉ መንገዲ ኣሎ እዩ እና ንሱ ብመልክዑ ከምኡ ኮይኑ እቲ ክሳዕ ሕጂ ተገብረ ሓገዛት بملو باجتنا نهبهم ንምሳሌ $25,000 ተጠይቆ ሓደ ፋውንዴሽን ንሱ ኣጠቃሊና ንህቦም እቲ ውፅኢት ድማ ንካታተሎ ኢና እንታይ ተገብረ ንምንታይ ከውዓለ ዝበሃል እና ብኡ መልክዕ እቲ ተገብረ ኩሉ ወፋያታት ኣብ ፅቡቅ ኩነታት እዩ ዘሎ ኢለ እየ ዝኣምን ኣነ ነፃርዮ እውን ኢና እቲ ብሪፖርት እና ብሳልሳይ ኣካላት እውን እንተኾነ ዝምስከረሉ መንገድታት ኣሎ እዩ እና ንሱታት ብወግዑ ክሳዕ ሕጂ ዳርጋት ዝበዝሕ ባጀቶም ኣብ ማሊእና ኢና ንሰደሎ ሓደ ነገር ክጥይቁ ከለዉ ንሰደሎም ኢና حرا أوصى مزلو تمساسالتي بفلاي دما مسناي ديزاستر ريليف تتحاحزو أوصاي استفنال كمو جبرت سناي تكالات كهلو يامو أو عدوش تزلو تسرحوهم كساس رينا جن أفتو موصى زلو ختمو كروب بموساديو خالي حاجز نمجوار زخدكمو كعزر لدو كساع حجي نتحاببروم partnership ኣለናዩ ንሳቶም ድማ HPN Health Professionals Network for Tigray ዝበሃሉ ዋና ናይ ሕክምና ናይ ጥዕናን ጠመተ ዝገበሩ እዩ ንሳቶም ኣቢልና ተሓባቢርናዮም ኣለና ብተወሳኺ ድማ ኣስመላሽ ግራንት ፋውንዴሽን ዝበሃሉ ኣለዉ ንሳቶም እውን ዝሓባበርናሎም መንገዲ ኣሎ እዩ at this point ግን ብናይ partnership ብናይ stakeholders ዳእዩ እምበር ብናይ ደገ ፋውንዴሽንስ ናይ ማለት ናይ ኣሜሪካ ይኹን ናይ ኣውሮጳ ይኹን ንምትሕሓዝ ኣይጥዕምን ዘሎ at this point ምክንያቱ መንገዲ ክፉት የለን መንገዲ ክኽፈት ከሎ ኢኻ ክጥይቕ ትኽእል ከምኡታት ናይ ቤት ትምህርቲ ሓገዝ ምህናፅ ይኹን ከም ዝፍለጥ እቲ ትምህርቲ ቤታት እውን ዓኒ እዩ ዝተረፈ የብሉን ስለዚ ንሱ ንምትሕብባር ጊዜ ወሲድካ ተብሎ ነገር እዩ ትጥይቆ ነገር እዩ እምበር ኣለውና መዓት ፋውንዴሽን ሳብ ዝዓዲ ግን ኣሸጋሪ እዩ ሕጂ ኣብዚ ዘሎ ኩነታት ትጥይት ክስታይ ተዓገሰ ከሎ ኣቴኹም ስርሑ ንኽትብሎ
ትኽክል እዩ ምናልባት ዝሕዚ ዘሎ ናይ ሰላም ሃዋህው ብትኽክል እውን ትኽክለኛ ናይ ሰላም ሃዋህው ኮይኑ ህዝብና ከምቲ ዘልክዮ ካብ ተፃወታት ካብቲ ናይ ጥይት ናይ ገለን ካብ ኩሉ እንድሕር ነፃ ኮይኑ ምናልባት ብሰፊሑ TDRF ብሰፊሑ ናይ ምስራሕ ዕድል ከም ዘለዎ ክትሕብርለይ ዘለኺ ምስ ዝተተሓሓዘ ኣብ ወፃእ ዘሎ ናይ ትግራይ ሪሶርስ ብፍልጠት ክኾን ይኽእል ብኻሊእ ብሰፊሑ ሎም መዓልቲ ናይ ጎስጓስ ምትእኻብ ሓገዝ ንሆስፒታል ዓይደር እንድዩ ንሶም መወዳእታ ክንሪኦ እንዲና ቅድሚኡ ግን ናይ ትግራይ ሪሶርስ ብገንዘብ እውን ክኾን ይኽእል እዩ ብፍላይ ድማ ብፍልጠት ሰብ ሞያ ከመኻትኩም ዝበሉ ብተገዳስነት ዝጀመርኩሞ ትካል እዩ እዚ ከማኹም ዝበሉ ሰብ ሞያ ግን ዝተፈላለየ ዓቕሞም ንዓኻትኩም ንኽሕግዝኹም እንታይ ስራሕትታት ዝጀመርኩሞ ተሃልዩ ተትሕብርለይ ወብ ከምዚ ዝበልኩኻ ኣቐዲመ ንምሳሌ ኢንተርንሽፕ ቮለንቲር ዝገብሩ ኣለውና ብዙሓት ንሳቶም ድማ ወይ ብቴክኖሎጂ ክእለት ዘለዎም ወይ ብሕክምና ወይ ብትምህርቲ ናይ ትምህርቲ መደባት ክእለት ዘለዎም ፀዊዕና ቮለንቲርስ ጌርና ንሳትፎም ኣለና እና ብኡ መልክዕ ንሱ ጎስጓስ ይግበረሎ እዩ እቲ ከምዚ ትሪኦ ዘለካ እውን ኣፕሊኬሽን ፎርም ኣሎ ቮለንቲርስ ንኾኑ ድሓር ከዓ ብኣካል እውን ክርከቡ የብሎምን በዚ ናይሎም ዘሎ ቴክኖሎጂ ብዙም ዶ ካሊእ መንገድታት ጌርካ ምስታፍ ይከኣል እዩ ስለዚ እዚ እውን ፅቡቅ እዩ ንኢንተርንሽፕ እዩ ቮለንቲር ናይ ካልኦት ክእለታት እውን ክህሉ ይኽእሉ እዮም ብዘየገድስ እቲ ዋና ነገር ከዓ ንገብሮ ዘለና እውን ናይ ዓቕሙቲ ሰብ በብወርሒ ክሳተፈሉ ዝኽእል ናይ ውህብቶ ነገር እንተልዩ እውን ነሳትፎ ኢና ናይ ዓቕምኻ ይንዓስ ይብዛሕ ብዘይኮነሲ እቲ ሰብ እውን ናይ ክእለት ጉዳይ እንተልይዎ እውን ኣብቲ እዋን እቲ ክእለቱ እውን ንኽገልፅስ ዕድል ይወሃቦ እዩ እና ንሱ ብገፊሑ ንዋደቐሉ ኣለና ኢና ግን ብመሰረቱስ እቲ ኣብቲ ሕጂ ተጋሩ ዲዛስተር ሪሊፍ ፋንድ እተባሃለ ምክንያት ቤዚክሊስ ነቲ ኣታዊ ተኣታቲኻ ንምግባር እዩ ብቐፃልነቱ ግን እቲ ዝሰፍሕ ይመስለኒ ኣነ እቲ ዝቁልጡፍን ስሉጥን ኤፊሽንት ንምባል ዝከኣል ድርጅት እዩ ዘለና እቲ ማሕበርና ንጡፍ እዩ ስለዚ ኣነ ኣየጠራጥረን ንናገፍሐን ንዓበየን ከም ዝኸይድ እሞ እቲ ብዋናነቱ ከዓ እቲ ናይ ተኽእሎ በዓል ሞያተኛታት ዝፅምበርሉ መንገድታት ክኽፈት ኢለ እየ ዝኣምን እሺ የቕኒለይ ከምቲ ዝፍለጥ ያው ኣብ ዝሓለፈ 2 ዓመት ዝተኻየደ ጦርነት ንትግራይ ሙሉእ ንሙሉእ ብዝበሃል ደረጃ ዘዕንወሉ ብፍላይ መሰረተ ልምዓታትና ኩሎም ዓንዮም ተዘሪፎም ተዘሚቶም እዮም ሕዚ ከምቲ ምግማት ዝከኣል ኣብ 20 ዓመት እውን ክበፅሕ ዘይኽእል ጥፍኣት እዩ ኣብ ውሽጢ 2 ዓመት ጠፊኡ ዘሎ ትግራይ ሞ ብቐንዲ ብፍላይ ድማ ናይ ጥዕና ትካላት ድማ ከምቲ ዓንቶ እውን ዝገለጽክዮ ዳርጋ 80% ኣብ ትግራይ ዝርከቡ ናይ ጥዕና ትካላት ሙሉእ ንሙሉእ ዓንዮም እዮም ንብረቶም ተሰሪቁ እዩ ኣብዚ ሕዚ ሰዓት ዝኾነ ይኹን ደገፍ ኣብ ዘይህሉ ብርኪ ዝበፅሕሉ ኩነታት ኣሎ ሞ እቲ ሓደ ድማ ኣብ ትግራይ ኣብ ቅድሚት ዝፅራሕ ዓይደር ሪፈራል ሆስፒታል እዩ ዝሐሸ ቴክኖሎጂ ዝሐሹ ሰብ ሞያ ዝነበርዎ ትካል ጥዕና እዩ ሞ ንሱ ብዙሕ ጉድኣታት በፂሕዎ ሕዚ ዳርጋ ሙሉእ ንሙሉእ ስርሑ እውን ደው ከም ዘበለው ዝሓለፉ ኣዋርሕ ይግለጽ ነይሩ ሞ TDRF እውን ምስ ዘተሓሒዙ ናይ ጊቪንግ ቱስዴይ ዝብል ፕሮግራም ብምውፃእ መደብ ብምሕንፃፅ ሕዚ
نوعكم እናተረባረብኩም ትርከቡ ሞ እስኪ ብዛዕባ ጊቪንግ ቱስዴይ ክነዋግዕ ጊቪንግ ቱስዴይ ታዩ ዕላምኡ እንታይ እዩ ብኸመይ ከእኹም ክትሰርሕዎ ዝብል ንተመልከትና ትገልጽና ኣለና ብዋናነቱ ጊቪንግ ቱስዴይ ኖቨምበር 29 ዝውዕል እንድዩ ግን ቅድሚኡ ምሕጋዝ ይከኣል ብድሕሪኡ እውን ተወሰነ መዓልትታት ተኣኻኸብ ዝኽእል ኩነታት ኢና ንፈጥር ዘለና እንዳ ካብ ዝፈልጦ ካብ 15 ኖቨምበር ጀሚሩ ክፉት እዩ እቲ መተኣኻኸቢ ሓገዛት ግን ክሳዕ 29 ክቅፅል እዩ ብድሕሪኡ እውን ንቁሩብ መዓልትታት ክቅፅል እዩ ብዋናነቱ ተፈላለየ መንገዲ ናይ ምውፋይ መንገድታት ኣለዩ ሓደ ብቬንሞ ብዜል ብፔይፓል ክወሃብ ይከኣል እዩ ብተወሳኺ ዶነር ቦክስ .org giving for either ዝበሃል መንገዲ እውን ክወሃብ ይከኣል እዩ ኣብ ባህላይ ብፔይፓል ብክሬዲት ካርድ ብተፈላለዩ መንገድታት ምውፋይ ይከኣል እንድዩ እታ ሓንቲ ናይ ዜል ወይ ቬንሞ ክጥቀም ንዝደሊ ሰብ admin @tdrfund.org ዝብል ክሰድድ ይኽእል እዩ admin @tdrfund.org donor box ድማ .org /giving for either እታ ቁፅሪ 4 for ቁፅሪ 4 ማለት እዩ for either እና ንሱ እውን ክገብሩ ዝኽእሉሉ መንገድታት ኣሎ እዩ ብጠቕላልኡ ግን እቲ ዋናነት በዚ እዋን እዚ ኢንሱሊን ተወሰኑ ተፈላለዩ መድሓኒታት ናይ ክሮኒክ ኢልነስ እንብሎም ማለት ደም ብዝሒ ሽኮር ገለ ዝኾኑ መድሓኒታት የለውን ጠቕላላ ኣብ ትግራይ ብሰብ ከዓ ገንዘብ የብሉን ባንክ ዕፁብ ስለ ዝኾነ ቴሌፎን የብሉን ካሊእ መራኸቢ መንገድታት እውን የብሉን ስለዚስ ነዚ እዩ ኢንሱሊን ማለት ሞት እዩ እንድሕር ኢንሱሊን ዘይብልካ ኮይኑ ስለዚስ ነዚ እዩ እቲ ዋና ምክንያት ንዓይደር ተባሂሉ ዝወሃብ ዘሎ ዝግበር ዘሎ ምውፃእ መገንዘብ ማለት እዩ ሕራይሺ ምስኡ ተተሓሒዙ ብፍላይ ብዙሕ ግዜ ኣብ ደገ ኣብ ዲያስፖራ ዝርከብ ትግራዋይ ተኽገብራ ዝኽእል ነገር ንህዝቡ ድምፂ ምዃንን ብገንዘብ ድማ ሓገዝ ምግባር እዩ እሞ ከመይ ኣሎ ትጅማሮ ከመይ ኣሎ ብሰፊሑ ንኽወፅእ እንታይ ትገብርዎ ነገር ኣሎ ብፍላይ ድማ ብኸመይ ኣላሊኹሞ እዚ ናይ ጊቪንግ ቱስዴይ መደብ ብደንብ ተላልዩ ዶ ኣብ ኩሉ ትግራዋይ ክበፅሕ ዝሰራሕኩሞ ስራሕ እንታይ ይመስል ብርግፅ ኣብ ሶሻል ሚድያ ኣብ ብዙሕ ፕላትፎርም እዩ ዝኒሄለ ኣብ ኢንስታግራም ኣብ ፌስቡክ ኣብ ትዊተር ኣብ ኩሉ እዩ ዝኒሄለ ብተወሳኺ ብቲ ዌብሳይት እውን ብደንብ ተጠናቐ ዌብሳይት እዩ ንሱ እውን እኒሄለ ክሳዕ ሕጂ እቲ ጅማሮ ፅቡቕ እዩ ዝመስል ዘሎ ዘሕጉስ ጅማሮ እዩ ብዝኾነ ግን ሓደራ ክብሎ ዝደሊ ነቲ ሰብና እቲ
موفاي ናይ ቀሊል ናብራ እውን ኣይኮነን ትብደገ ዝነብር ዘሎ ሰብ ናይ ጭንቀት ኣሎ ካልእ ተፈላለየ ምክንያታት እውን ሽግራት እውን እንሄ እዩ ድቃሲ ኢንካ ምሕዳር እውን እንሄለ እዩ ግን ብዝኾነ ኮይኑ እቲ ናይቲ ሰብ ዓቕሚ ዋላ ተወሰነ እንተኾነስ ካብ ዓቕምና ንላዕሊ እውን እናበልና ኩላህና እንገብሮ ፃዕርታት ኣሎ እንድዩ ጅማሮ ፅቡቅ ኮይኑ ንቐፅለሉ እየ ክብል ዝደሊ ንቐፅለሉ ምክንያቱም ሰብና ከፊእዎ እዩ ዘሎ ብርግፅ ብሕማምን ብጥሜትን ተደራራቢ ኮይንዎ ዘሎ ስለዚ ካብቲ ዓቕምና ብርኽ ዝበለት እናገበርና ንቐፅለሉ ንፈትእ هو تخكلي بتعمل زي عبي كوب نجاري كم تزجلس كيا أنا ون بهوت لمدز فولتو عن توز جلس كيا إنسولين يلن مالت هوت يلن مالتي سب كمال أي خلن إنسولين دحر زي اليوم تولي عدما يو توم نايت أنا تجمعت فتر دم بس حون كم وزي تخلكي لزرلو حزب تجري تعمل أختي كال أي كن سمعينا تا ناي عنتو ناي giving Tuesday مال أخت تم حلالي فازلا سلزي حفتنا لملمون تسخو نجار كهلو عيو كلنا تجارو زي ناي سبعة ونت ناي هيوت مدحن قداي سلزخونا بنخولو كافتوم زغارو ممارستات زتعملنا تتقيمنا نخن حجز دمس مسلم تجارون أدمخ قربي دالي من الوقت تعمل أختي خنسا معاينا مو ناي متعالى لحسابات كنهبينا እታ እንጽበያ ዕለት በፂሓላ እታ ካፍቲ ዝሓለፈ ብዝሓሸ መልክዑ ሰናይ ተግባር ክንሰርሐላ ከም ተጋሩ ከም ደቂ ሰባት ብሕብረት ሰሚርና ንማዕለያ ዘይብሉ ግፍዒ ዝተሳጥሐ ህዝብና ፍልፍል ፈውስን ተስፋን መጻዕ ዕድልን እንኾነላ መዓልቲ ንምዃኑ እዛ ዕለት ኖቨምበር 29 ብኸመይ ትፍለ እዛ ዕለት ኣብዚ ናይ ልግሲ ወፍሪ ብምስታፍ ኣካል ዓለም ለኻዊ ሰናይ ምንቅስቃስ ኮይና እዚ ዕድል ብምጥቃም بمخنيات كناس زعنوا مسرتاوي قلقالة عنا تقراي بفلاي دما هوسبيتال عايدر كنحجز مخالنا فليتي قبرا بوابلنا دما عبزي سناي سراح حبرت فتيرنا نقاب كبان عزوان كوينو بسئنة سبعوي أقلقلود بفلاي دما بسئنة مدحانيت زهالق زلو هزبنا هزبي تقراي علنا الكا كنولو عبزي وفري كلنا إجامنا كنحجز ساوعيت نقرب معالتي لقسنا نعايدر هوسبيتال مس هزبنا هو خمت عمل أخت ونسمعنا يو عاوزي ونزاتي اللي زلنا عب giving Tuesday بنخوله كلنا تساتيفنا TDRF نزجور زلو نتجراي نايم حجاز سرحتي كن حجز قديتنا ونقبونا يو بنخوله مالتي أنا بورد ممبر كوينا بمويا أنا هزوات قلقل زلا قاشنا لم بره برهانو عموداتا نخاخي خيو خمل أخت خهلف كأخي جن أسوح بالكي ملأخت خط حلفيات دالي عكال زحق زخم عكالات اليوم تحبرت السبنا أخذ بخمي كساتف بخمي هزبوخ حق زلوه بناء على خاندبت استوسم داعي كوكي. أوكي. عبزوان زي تبتقراي وريدو زلو مكران سببان كلها نفضوينا مدقامون يدلن. እቲ ትግራዋይ ወሪድዎ ዘሎ ጭንቅን ፀበባን ክትግምቶ ዘይኽእል ደረጃ ይበፅሑ ዘሎ ኣብዚ እዋን እዚ ከዓ ንሕና ክንገብሮ ንኽእል ከዓ ኣሎ እዩ እቲ ናይ ዓቕምና ፀንቂቕና እቲ ናይ ሰብኣዊ ሓገዝ ንምውፋር ኢና ክንረባረብ ዘለና ካሊእ ካብዚ ኸይድና ክንገብረሎም እንኽእል ተወሰነ ነገር እዩ ክንገብሮ ንኽእል እውን ብዙሕ የለን ናብ ሱዳን ንምኻድ ተዘይኮይኑ ናብ ካሊእ ቦታታት ክትከይድ ኣይትኽእልን
ሕጂ ብዋንነቱ ዝብሎ ኣነ ናይ ዓቕምና ፀንቂቕና ተራባሪብና እቲ ሓገዝ ንወፍዮ እቲ ብመሰረቱ ከዓ ኣብ 2021 ብቲዲአርኤፍ ብግልፂ ብዝኾነ መልክዑ ኣብ ክስታይ ዝርዘር እዩ እቲ ናይ ፕሮጀክትታት ስፖንሰር ዝገብርዎ ብምሉኡ ይዝርጋሕ እዩ ስለዚ ንሱ ምናልባት ግዜ ልኢኩም ክትብብዎ ትደልዩ ሰባት ኢንካሬጅ ገብረኩም ግበርዎ ክብል ስለዚ ኣብቲ እዋን እዚ ግን እቲ ጥዕና ናይቲ ሰብን እቲ ምግቢ ጥሜት ሞይቱ ዘሎ እቲ ህዝብናን ንራባረብ ንግበሮ ካብኡ ብዝተረፈ ሓበሬታታት ኣብ donorbox.org giving for aider ዝብል ካልኦት እውን ናይ admin @tdr fund.org ዝብል ብቨንሞ ብዜል ክቡ ዝኽእሉ ሰባት ተደልዮምን ንሱ ኢንካሬጅ ንገብሮም የቐኒየለይ ንሱ እየ ክብል ኢለ ዝሓሰብኩ ብጣዕሚ እየ ዘመስግን ለብሎ ግን መወዳእታ እስኪ ሚድያታት ንሕና እውን ኣብ ሶሻል ሚድያ ንፍትን ኢና ድምፂ ሙስሊም ተጋሩ ካልኦት ናይ ትግርኛ ሚድያታት እውን ብዙሕ ዝበሉ ኣለዉ ሚድያታት ከመይ ክሕግዝኩም ትርኢ እዚኣ እውን ብጣዕሚ ኢምፖርታንት ይመስለኒ እና ሚድያ ሕዚ ኣብዚ ሕዚ ሰዓት ከም ትፈልጥዮ ክንደይናይ ንፅቡቅ ኮነ ንሕማቅ ዓብይ ፅልዋ ዝፈጥር እዩ እሞ ብፅቡቅ ጎኒ ሚድያታት ትግራይ ከመይ ክሕግዝኩም ትደልዩ ዝኸድኩሞ ስራሕትታት ተሃልዩ እስኪ ከመጠቃለለይ ክትህብና ብመሰረቱ ኣነ ንምሳሌ ዝሓለፈ ዓመት ኣብ ኣክሱማውያን ሚድያ ዝረኣኽዎ መሲሉኒ ኣነ ንነፍሰይ እውን ኣብ እቲ ጉዳይ ተፀንበርኩን ነይረ ብኡ ኢና ተፋሊጥና ማለት እየ ኣክሱማውያን UMD ሎማዓንቲ ገይሮም ነይሮም ካልኦት ዩቱብ ቻነልስ እውን ገይሮም ኣለው ናይ ትግራይ ቲቪ ናይ TMH ገለ ርግፀኛ ኣይኮንኩን ክሳዕ ክንደይ ከም ዝተገብረ ክሳዕ ሕጂ ግን ሓደ 3 ቻነልስ ገይሮም ኣለው 3 ዩቱብ ዛራ ኔትወርክ እውን ኣሎ ይመስለኒ ንሳቶም እውን ገይሮም ይኾኑ እዮም at this point ኣብ ኩሎም በልኩን ዘለኹ ግን ዋናት ሶሻል ሚድያ እውን ፅቡቅ ሓሳባት እንድዩ ግን ሓቂ ከዓ በዚ ከዓ ብናይ ተፈላለዩ ዩቱብ ቻነልስ እውን ኣድላይ እዩ ምክንያቱም እቲ ሰብና ካብ ሓደ ዝፈትዎ ዝመርፆ ነገር ኩሉ ስለ ዝኽእል ብኡ ጠመተ እናግበርካ እውን ምስታፍ የድሊ እንድዩ ክሳዕ ሕዚ ግን ተገብረ ነገራት እኒአዩ ኣብ UMD ተፈላለዩ ቻነልስ ገይሮም ኣለው እሺ የቐኒየለይ ለምለም በርሀ ብርሃኑ ብጣዕሚ እየ ዘመስግን እዚ ናይ ትግራይ ምስ ህዝብና ዝብል እዚ ናይ Giving Tuesday ሒደት መዓልቲ ካብ ሰሙን ዝንእስ መዓልቲ እዩ ተሪፍዎ ዘሎ ሞ እስካብ 50,000 ታርጌት ገይሩ እዩ ተላዒሉ ዘሎ TDRF $50,000 ንምእካብ እዚ ንክበፅሕ ድማ ኩሌና ብሓቦ ዘዝከኣለና ሸውሸው ክነብል ኣለና እዚ ኩሉ ድማ ከምቲ ኣንቶ ሓፍትና ለምለሙን ዝገለፀቶ ንመግዝዒ ሕክምና መሳርሒ ናውቲ ሕክምና ንሰብኣውነት ህዝብና ንምድሓን ዝግበር ስለ ዝኾነ ናይ ኩልና መረበራበ የድልዮ እዩ ንሓፍተይ ለምለም ብርሃኑ ሓዊሱ ካልኦት ቦርድ ሜምበራት እውን እዞም ቅዱሳት ሜምበራት ኣነ ከመስግኖም ይደሊ ኣብ TDRF ዌብሳይት ኣቲኹም ከምቲ ኣንቶ እውን ለምለም ዝገለፀቶ ኩሉ ሓበሬታታት ኣለኩም ዕላምኡ ኣጣይሽኡ ኩሉ ነገር ኣሎት ንቅድሚት ዝኸዶ እስካብ ሕዚ ዝኸዶ ኩሉ ሓበሬታ ክትረኽቡ ትኽእሉ ኢኹም ቮለንተር እውን
عقمل لنا نبل أحواتنا حتى بفولنتر ممكن أعطوهم نخيل تحبير الله صبوا زخونة حناصي زخونة ذات إنيرنا إلى إذا عمل بقد علي دمس مسلم تجارو نخمس يوم زولون التجراي نسرحوا عقلات النامس أول مساهم صالح تجبري ካልኦት እዋናዊ ምድለዋት ንድሰሉ ትሕዝቶም ክህልወና እዩ ንሓፍተይ ለምለም በርሀ ብርሃኑ ዕድሜና ኣኽቢርኪ ንዘዛሕለፍናዮ ቁም ነገር ዝሓዘ ናይ 30 ደቂቓ ግዜኺ ስለ ዝሃብክና ብጣዕሚ ከምስክነኪ ይደሊ ብሽም ድምፂ ሙስሊም ተጋሩ يأنيلي أنا ونكبرت يابلي مسجن እሺ ብዝተረፈ ከምቲ አንተ ወዝገለጽኮ ኣብ ቀጻሊ ካልኦት ተመሳሰልትን ካልኦት ምድለዋትን ድምፂ ሙስሊም ተጋሩ ብዝተጠኸናኸረ መልክዑ ናባኹም ቀርቢ ንሎም መዓልቲ ግን ኣብዚ ክንሰናበተኩም ኢና ይቐኒየለይ ዓብዱልጀሊል ሙሐመድ